سبيلي أدعو إلى الله على بصيرة أنا ومن. بسم الله الرحمن الرحيم والصلاة والسلام على نبينا محمد وعلى آله وصحبه أجمعين. كبرات تخطاتلتي تلفزيون سلام كمون أب تيك توك هون أب استفال عليه ناي مراخبي وزحناتنا ناي سلام تلفزيون سمعوا زلهم እንኳዕ ተሓን መጻእኩም ብለኩም ነው ለዘሎ ማዓልቲ ሓድሽ ጀሚርና ያዘለና ፉሉይ ዝኾነ ፕሮግራም መደብ እዚ ኩሉ ግዜ يوم الجمعة ወይ ከዓ ዓርቢ ሰዓት 4 ልክዕ ኣብዚ ግዜ እዚ ንሓደ ሰዓት ኸውን ክሳብ ሰዓት 5 ኣሎ ማለት እዩ ኣብ ሰሙን ሓደ ግዜ ማለት እዩ እዚ ፕሮግራም እዚ ምናልባት ዝተፈላለዩ መደባት ዝሓዘ እዩ ቀጻልነት ዘለዎ ኮይኑ ኣብ ብፍላይ ድማ ኣብ ኮምፓራቲቭ ወይ ከዓ ኣብ ሃይማኖታዊ ንጽጽር ኣተኪሩ ዝሰርሕ ማለት እዩ ኣብ ሃይማኖታዊ ንጽጽር ብኽልቲኡ ሸነኽ ማለት እዩ ኣብ ናይ እስልምናን ኣብ ናይ ክርስትናን ብዛዕባ ዝተፈላለዩ ጉዳያት ንሪእሉ መድረኽ ማለት እዩ እዚ መድረኽ እዚ ዝተፈላለዩ ሰባት ውን ነምጻኣሉ ምናልባት ከምኡን ዝመስሎሙ ሰባት ውን ኣምጺና ነዘራርበሉ ቦታ እዩ ብፍላይ ድማ ኣብቲ ናይ ሃይማኖታት ዝሰርሓሉ ግዜ ዝተፈላለዩ መደባት ኣለዉ ኣንሎም መዓልቲ ናይ መጀመርታ ስለ ዝኾነት ቁፅሪ ሓደ እዚያ ከመይ ከም ዝኾነት መደባት ክነግረኩም ኣብኡ ኣቴ ክዛረብ ማለት እዩ መዓልቲ ስለዚ እቲ መደባት እንታይ ኣትብል ሃይማኖታዊ ንጽጽር እያ እታ ናትና ሃይማኖታዊ ንጽጽር ወይ ከዓ هذه سبيلي እዚኣ ኸኣኒ እታ መንገድናተይ እዚኣ ኣትብል ናይ እስልምና እታ ሓንቲ መንገዲ ናይ ኩሎም ነቢያት መንገዲ ዝኾነት ንዓ ተርኢ ማለት እዩ ስለዚ ኣብዚኣ ተወኪርና ኢና ብመደብ ማለት ሰሙናዊ መደብ ክንሰርሓሉ ማለት እዩ ኣብ ትሕቲ ሃይማኖታዊ ንጽጽር ከነነጻጽር እንከለና ሃይማኖታት ብፍላይ ድማ ኣብ ቀረባ ዘለዉ ንሕና ሕጂ ናብ ሂንዱይዝም ናብ ቡዳሂዝም ናብ ካልእ ኤቭሪቲዝም ዓይነት ኣይንኸይድን ኢና ማለት እዩ ምክንያቱ ምሳና ዘለዉ ክርስቲያን ኣስላምን ስለ ዝኾንና ማለት እዩ ኣብኡ ኣተወኪርና ምናልባት ኣብቲ ናይ ተኣሸሙ እውን ይሁዳውያን ምናልባት ንኣቱ ንኸውን ኣብኡ ከምቲ ኩነታቱ ማለት እዩ ኣድላይ እንድሕር ኮይኑ ንኣቱ እዚ ግን እዚ ሕጂ ኣነ ዘቕርበልኩም ካብ ሎሚ ኣትሒዙ ማለት እዩ ብጣዕሚ ብፅዕቕ ዝበለ ወይ ከዓ ናይ መፅናዕታዊ ብዝኾነ ነገር ጥቕሲ ዘለዎ ነገር ኣባይታ ዘሎ ነገር ማለት እዩ ኣብ ዘረባ ጥራሕ ዘተኮረ ዘይኮነ ግን ኣብቲ ጽሑፋት ኣተኪሩ እንታይ ይብል ክልቲኡ ሃይማኖት ንዝብል ዝኾነ ሰብ ብፍላይ ድማ ኣብዚ ናይ ኮምፓራቲቭ ወይ ከዓ ኣብ ሃይማኖታዊ ንጽጽር ክርኢ ዝደሊ ሰብ ክርኢ ክእል እዩ ማለት እዩ ወይ ከም መበገስ ክኾኖ ክእል እዩ ንዕኡ ድሓር ንሱ እውን ኣብ ክልቲኡ ሃይማኖት ዓርዩ ብናቱ መጽናዕትን ከብል ክእል ማለት ክቕፅል ክእል ግን ኣነ ኣትሊስት እቲ ዝረኣኹውን ዝበጻሕኩውን ወይ እቲ ብዙሕ ተጻሒፉ ዘሎ ብዛዕባ እዚ ጉዳያት ከቕርበልኩም ማለት እዩ ስለዚ ኢንሻአላህ እዚ ከም ቀዳማይ ኮይኑ እዚ ከም ትሪእዎ ዘለኹም ኣብ መንጎ ይረኣይ ክህሉ ተስፋ ገብር ይረኣይኩም ኣሎ ሓቀይ እዚ ሕጂ እስልምና ብዛዕባ እስልምና ኣብ ትሕቲ ሃይማኖታዊ ንጽጽር እስልምናን ካልኦትን ክንረኣዮም ከለና ምንጭታት ጌርና ንጥቀመሉ ነገራት ኣሎ ስለዚ ኣብ ናይ እስልምና ምንጭ ጌርና ንጥቀመሉ እንታይ እዩ ቁርኣን ተቐዳማይ ማለት እዩ ካልኣይ ከዓ ሓዲስ ኣሎ ምስኡ ቁርኣንን ሓዲስን ከምኡውን ተፋሲር ዝተፈላለዩ ተፋሲር እንታይ ይብሉ ዝብሉን
مسؤ كم منش نتقوم لهم أبسلمنا مالتي مزي أتوم يوم كابز حليفو من البات توسخت نجاراتون أي علماء زولو قول العلماء تواهيل زفلت أزون بمجدون كن رئينا مالتي إسلازي حجي إسلمنا هبهالون كله إذا هي مالو تزي منش اللو مالتي كابتن سوز تقوملو منش كندها قرآن حديثا يخون مالتي سلازي نايز قرآن حديثا نأبنت ناي قرآن تفسير الله كمو ناي حديث انت الله شرح الحديث الله سلازي انت explanation مالتي explanation ناي زخلتيون الله مالتي أبزي تمر كيسنا ناي زخون نجرات ردئتا تاب قرآن تتقش زلو انتي تردؤوناتنا مسلمين كما يردؤو نزبل انت أشم زقربو له مالتي سلازي كم من شجرنا نريو زي سلسة اللونا مالتيو ولون كالوت انت لو كال ابنت حجي ناي تفعل حديث إلنا يلنا جن تفعل علماء تزاربوا ومذهبون كهون في قال جن كابزي قرآن حديث كابو زمن أو سلزخانة بتقالالي أبسلمنا قرآن حديث كم منشي نتقوم الله مالتي سلزي بزي نزمت ذولو جيزه كاب أوتوبجيسنا هم نخيد كريئكم دليه بخالو كان بخال إشنا أبناء كريستنا خاني استفعل لي صحفات الله زوم استفعل لي صحفات زيهم لأبنت حجي بايبل سالو كريستيان بوكس الله بمسرتهم بعبي مالتيو እንደገና ቨርዥንስ በኋሉ ለው እዚኦም ካ አስተፋላልዩ መጽሐፍቲ ናይ አስተፋላልዩ ሴክትስ ማለት እዮም ወይ ካ አስተፋላልዩ ዝሓዙ ማለት እዮም አብቲ ውሽጦም ሲ አስተፋላልዩ ጽሑፋት ዝሓዙ ኣብ 66 ውን ዝራኸቡ ጥራሕ ዘይኮኑ ስኒ ክሳብ 81 75 ኣሎ 73 ኣሎ ካብኡን ካብ 66 ንታሕቲ ውን ኣሎ 64 ማለት እዮም ከምዚኣቶም ዝኣመሰሉ መጽሐፍቲ ويكاتي زولو اتليست صحفات مثالو كم زي بعل امريكان ستاندرد فيرجن الو كينج جيمس فيرجن الو كالوت فيرجن سالو زياتهم كاب بناتهم ناتاتهم تردون ناتهم صحفو نغرات امونغو زولو فيلياتون እንዳበልናው እዚ ሓደ ካብቲ ምንጪ ናይ ክርስቲያን ማለቲ ስለዚ ክርስቲያኑን ባዕሉን ታያሎ ምንጪ አሎ ማለት እዩ መጽሐፍቲ እዚ ምንጭ ናቱ እዩ ከምኡን መጽሐፍቲ ኣብቲ ታሕቲ ትሪኦ ዘለኹም ንጸጋም እዚውን መብዛሕቱ ግዜ ኣብ ናይ ግእዝ ዝጥቀሙሉ ወይ ከዓ በምሓርኛ በትግርኛ ዝተዳለወ ማለት እዩ እዚውን ንሕና ከም ምንጭ ገርና ሕጂ በቲ ቋንቋ ንዛረበሉ ዘለና ናይ ትግርኛ ቋንቋ ሓደ ካብቲ ተገሊጹ ካብቲ መጽሐፍቲ ስለ ዘሎ ናይ መጽሐፍ ቅዱስ ካብኡ ከዓ ከም ምንጭ ንጥቀመሉ ማለት እዩ ሕጂ ኣብ ናይ ትግርኛ ከም ምንጭ ክንጥቀመሉ ከለና ዝተፈላለዩ ቨርዥንስ ኣለዎ ማለት እዩ እሱውን ገዛርሱ ናይ ካቶሊክ ንበይኑሎ ናይ ፕሮቴስታንት ንበይኑሎ كمون ناي أرثوذكس كانوا بينول ناي أرثوذكس 81 كمون ناي 73 ناي كاثوليك الله ناي بروتستانتون على 66 الله معناتي ስለዚህ ከም ዝናበለ ዝኸይድ ብምዃኑ ነዚታት እንታይ ንገብር ንሕና እቲ ምንጭታት እንዳጠቐስና ማለት እዩ ንኣብነት ኣብ ናይ ኦርቶዶክስ ከምዚ ይብል ኣብቲ ካልእ እውን ከምዚ ይብል እንዳበልናውን ከም መጥቀሲ ከም ምንጭታት እውን ክንጥቀመሎም ንኽእል ኢና ካብዚ ሕጂ ሓሊፉ ካልኦት መጽሓፍቲ ዘለዎም ኣለዉ ንኣብነት ሕጂ ኣብ ኦርቶዶክስ እንድሕር ርኢኻ ድርሳናት ዝበሃል ኣሎ ማለት እዩ ድርሳናት ኣሎ እዚ ድርሳናት እዚ ከም ትሪኦ ዘለዎም ኣብ የማን ይንበበልኩም እንድሕር ኣሎ ማለት እዩ ኣብ የማናይ ወገን ኣሎ ኣብ ታሕቲ እዚ ሕጂ ድርሳናት ተባሂሉ ዝጥቀስ ማለት እዩ እዚ ድርሳናት እዚ ሕጂ መብዛሕቱ ኦርቶዶክስ ጥቀሙሉ ከምኡውን ሃይማኖት ኣበው ኣሎ እዚ ከም ምንጭ ገይሮም ነቲ ተረድኦ ናይቲ መጽሓፍ ቅዱሳት ዝገልጹን ታሪኻትን ኣብቲ ውሽጡ ዘሎ ብዙሕ ነገራት ኣለዎ ማለት እዩ ኣነ ኣብ ውሽጢ ኣቱኒ ሕጂ ብዛዕባኡ ክዛረበኩም ኢለ ነገር ግን እዚ ብምሉእ ሕጂ ንብሎ ዘለና ድሓር ንትንክፎ ነገር እዩ ግን ምንጭ ስለ ዝኾነ እዚ ምንጭታት እዚ ናይ ኦርቶዶክስ ክሳብ ዝኾነ ግዜ ንሳቶም ክሳብ ዝኣመኑሉ ግዜ ክንጥቀመሉ ኢና ማለት እዩ ናይ ካልኦት እውን ኣሎ ንኣብነት ናይ በዓል ኦርቶዶክስ ናይ ግብፂ ኦርቶዶክስ ኣለዉ ዝጥቀሙሉ መጽሓፍቲ ከም ነቲ ናቶም ተረድኦ ዝገልጹሉ ነው ከምዚ ሕጂ ንሕና ተፋሲር ንብሎም ተፍሲር ገለ ዘሎ ከምኡ ማለት እዩ ናታቶም እውን ስለዚ እቲ ሶም ዝጥቀሙሉ ከም ምንጭ ጌርና
እንታይ ኢሎም ኣለዉ ብዚ ዝብል ገለመታቱን እንሻ الله ክንሰርሓ ከነብሎ ኢና ማለት እዩ ኣብዚ እንዳምፃና ከነርእዮ ኢና እዚ ሕጂ ከም ምንጭ ስለ ዝጥቀሙሉ ሶም ምንጭ ናይ ግድን ኢኻ ክትወስድ ናታቶም ማለት እዩ እንታይ ተረድኡ ኣለዎም ኣብ ሓለ ጉዳይ ሲ እንታይ ተረድኡ ኣለዎም ዳበልካ ክትከይድ ከለኻ ማለት እዩ ስለዚ እዚታት ሕጂ ከም ምንጭ ስለ ዝውሰድ ናታቶም ናይ ግድን ንጥቀመሉ ማለት እዩ ስለዚ እዚኦም ሕጂ ክብሎም ፀናሕኩ ሁሉ ናይ ሃይማኖታት ምንጭታት ስለ ዝኾኑ እቶም ናይ ሃይማኖት ምንጭታት ንሳቶም ከም ቀንዲ እንተኣሸሙ ጌርና ኢና ንወስዶም ከም ቀንዲ ነቲ ሕጂ ንዛረበሉ ዘለና ነዚ ሕጂ ንዛረበሉ ደልየ ዘለኹ ብዛዕባ ሃይማኖታዊ ንፅፅር ዝበሃል ጉዳይ ምንጭታት ከይተቐስካን ናታቶም ምንጪ ከይተወከስካ ናይ ሃይማኖታትን ክትዛረበሉ እውን ኣይትኽእልን ኢኻ ማለት እዩ ስለዚ እንታይ ይኾነና ንሕና ናይ ግዲ ንኸውን ናይ ሃይማኖት ምንጭታት ክትወስድ ማለት እዩ ናይ ግድን እዩ ካብኡ ከይተቐስካ ዳ እሞ ከመይ ጌርካ ብዛዕባ ሓደ ገምገማ ክትወስድ ትኽእል ማለት እዩ ወይ ከዓ ምስቲ ኣትሊስት ዋላ ምስቲ ናትካ እውን ከተራእዮ ትኽእል ማለት እዩ ኣይከኣልን እዩ ናይ ግዲ ንኸውን ምንጭታት ናቶም ውሽጢ ኣቲኻ ምዝራብ ማለት እዩ ግን ሕጂ ኣብ ምንታይ እዩ ዘሎ እቲ እንተኣሽሙ ተረድኦ እንታይ ማለት እዩ እዚ ከምዝን ከምዝን ከመይ ይርድእዎ ዝንዝን ከመይ ይርድእዎ ንዝብል ሕጂ እሱ እቲ መፅሓፍቲ ተወሰኽቲ መፅሓፍቲ ኣብቲ ውሽጢ ቤተ ክርስቲያናት ዘሎ ወይ ከዓ ዝጥቀሙሉ ሳቶም መፅሓፍቲ ከም መወከሲ ገይሮም ነቲ ናቶም ተረድኦ ዝጥቀሙሉ ነዚታት እንዳልዓልና ክንዛረብ ኢና ማለት እዩ እዚ ናይ ግድን ከምኡ ኸውን ማለት እዩ ምክንያቱ ሓደ ሰብ ወላ ናይ እስልምና ማለት እዩ ኣብ ኩሉ እስልምና ሁን ኣብ ናይ ክርስትና ሁን ኣብ ዝኾነ ዓይነት ናይ ሃይማኖት ዘሎ ምንጭ ለኒ ዝብል እቲ ናቱ ምንጭታት ናይ ግድን ኢኻ ትጥቀመሉ ክሳብ ንሱ ዝጥቀመሉ ኣነ በዚ ኣይጥቀመኒ እንድሕር ኢልካ ጥራሕ ኢኻ ዘይትጥቀመሉ ማለት እዩ ኣነ ይጥቀመሉን እንድሕር ኢሉ ወላ ሓንቲ ትብሎ ነገር የለን ስለዚ እዚ ከም መበገሲ ክኸውን እዩ ማለት እዩ ብድሕሪኡ እንታይ ንኸይድ ማለት እዩ ዝተፈላለዩ ፅሑፋት ኣለዎ ቀዳማይ ነገር ሕጂ ንኣብነት ኣብ ቁርኣን እንታይ ይብል ብዛዕባ ኣህሊ ልኪታብ ኣላህ ስብሓን ወተዓላ ዝገለፆ ነገር ኣሎ ብዛዕባ ኣህሊ ልኪታብ ብዙሕ ግዜ ተዛሪቡ people of the books of the book ሕጂ people of the book እዚኣቶም እንታይ እዮም እንድሕር ኢልና ንክርስቲያንን ንኣይሁዳውያንን ዝተዋሃበ ፍሉይ ዝኾነ መፀውዒ ናይ ክብረት ስሞም እዩ ብከምኡ ይፍለጡ ማለት እዩ ምክንያቱ እቶም ካልኦት የብሎምን መፅሓፍቲ እቶም ካልኦት መፅሓፍቲ ዝበሃል ተኣሽሙ የብሎምን ወይ ከዓኒ ኣላህ ዘውረዶ ነገራት ሒዞም ኣይኮኑን ዝኸዱ ዘለዉ ብፍላይ እዞም ናይ ሂንዱይዝም ገለመታት ንብሎም ማለት እዩ እሳቶም ጣዖታት ኣማልክቲ ስለ ዝኾኑ ናይ ሙሴ ወይ ከዓ ናይ የሱስ ገለ ዝበሃል ተኣሽሙ የብሎምን ናይ ገዛ ርእሶም ዝኾኑ ቅዱሳን ኢሎም ዝኣምኑ ሰባት እንተኣሽሙ ገብሮ ማለት እዩ ስለዚ ሕጂ ብዚ ንሕና እንታይ ክንብል ንኽእል እቶም ዝቐረቡ ናባና ከምቲ ኣላህ ስብሓን ወተዓላ ዝገለፀልና እቶም ዝቐረቡ ናባና እቶም ክርስቲያንን እቶም ይሁድን ንሕና መፅሓፍቲ ምሳና ኣሎ ናይቶም ነቢያት መፅሓፍቲ ምሳና ኣሎ ዝብሉ ማለት እዮም ስለዚ እዚኦም ምሳና መፅሓፍቲ ኣሎ ናይ ነቢያት ዝብሉ ንዑና ንኽተል ኣለና ዝብሉ ንሕና ምስኦም ኢና ሕጂ ንዛረብ ዘለና ማለት እዩ እሳቶም ከዓ እቶም ክርስቲያን ዘለዎ ማለት እዩ ስለዚ ሕጂ ናባና ስኒ ኮመን ዝኾነ ነገር ብዙሕ ነገር ኣለና ማለት እዩ ኣብ መንጎና ስኒ ብዙሕ ኮመን ዝኾነ ነገር ኣለና እዚ ኮመን ዝኾነ ነገር ሕጂ ናይ ግድን ኢና ነቲ ኮመን ዝኾነ ነገር ኣልዒልና ክንዛረበሉ ነቲ ኮመን ዝኾነ ኣብ መንጎና ናብ መንጎኦምን ዘሎ ነገራት ናይ ግድን ኢና ክንዛረበሉ ንዑ ኣተሲእና ክንዛረብ ማለት እዩ ስለዚ በዚ መሰረት እንታይ ክንብል ንኽእል ኣብ እስልምና ካብቲ ዝተገለፀ መፅሓፍቲ ሰብ መፅሓፍ ኢሉ ገሊፅዎም ዘሎ ናይ እዚኦም እቲ መፅሓፍቲ እንታይ እዮም ገይሮሞ ተዓቂቡ ዲቲ መፅሓፍ ፕሪዘርቬሽን ናቱ ከመይ እዩ ሪዘርቭ ኮይኑ ድዩ ተዓቂቡ ድዩ ዓቂቦሞ ድዮም ወይሲ ገለኒ ኣትይዎ እዩ እንታይ እዩ ኮይኑ እንታይ እዩ ትሽግሩ እንታይ እዩ ትፀገሙ ወይ እስልምና ንባዕሉ ኣብ መላኸታ ኣብቲ መፅሓፍቲ ዘለዎ እንታይ እዩ እዚ ከዓኒ ብመሰረት ናይ መፅሓፍቲ እውን ንርኢ ማለት እዩ ሕጂ እሳቶም ዝቐረቡ ንሕና ናይ ነቶም ዝነበሩ መፅሓፍቲ ወይ ከዓ ነቶም ተኸተልቲ ነቢያት ኢና ስለ ዝብሉ እቲ
ናታቶም መጽሓፍቲ ዝነበረ ዝተፈላለየ መጽሓፍቲ ድሓር ዝጸሓፎ እቲ ዕድመታቱን ተፈላለየ እንተኾነ ማለት እዩ መን እዩ ገሊኡ እውን መን እዩ ጽሒፍዎ ዘይፍለጥ ገሊኡ እውን ምንጩ ልክዕ ድዩ እከለስ ናይ ሓቂ ድዩ ንሱ ድዩ ጽሒፍዎ ወይስ ኣይጸሓፎን ዝብል እውን ባዕላቶም ዝዛረብዎ ባዕላቶም እንተ ኣሽሙ ዝገብርዎ ግምገማታት ዝወስድዎ ኣለዉ እሱ እዩ ዝኸውን እንዳበሉ እውን ዝጽሕፍዎ ኣለዎ ማለት እዮም ንሱ እዩ ጽሒፍዎ ዝኸውን እዚ ራእይ ዝኸውን እከለ እዩ ዝኸውን ንሱ እዩ ጽሒፍዎ ዝኸውን ኣብቲ ግዜቲ ገለ ይብል ስለዚ ወላ ኣብቲ መእተው እውን እንዳተዛረቡ እዮም ዝኸዱ ማለት እዩ ኣብ መእተው እቲ መጀመርያ እውን እንታይ እንዳበሉ ኸዱ ከምኡ እንዳበሉ ኸዱ እከለ ጽሒፎ ክኸውን ንኽእል ተባሂሉ ይግመት ኣነ ቅድም ነይራ ሓንቲ ዌብሳይት እንታይ ትብል ነይራ መስለኩም ክሪስት ፎር ኤሪትሪያ ትብል ነይራ ክሪስት ወይ ክራይስት ፎር ኤሪትሪያ ትብል ነይራ ኢየሱስን ኤርትራ ገለ ትብል ማለት እዩ ቀደም ነይራ ኣልጊሶማ ድሓር ግን ቀልጢፎም ኣልጊሶማ ሕጂ ንሳ ኣብ ኩሉ መጽሓፍትናታ ኣብቲ መእተዊ ናይ ሓንቲ ናይ ሓደ ወንጌል ንኣብነት ማቴዎስ ወንጌል ክጅምር ከሎ ኣብቲ መእተውናቱ ብዛዕባ ማቴዎስ ወንጌል ይዛረቡኻ ማለት እዮም ሕጂ እንታይ ይብሉ ነይሮም ሽዑ እከለ ጽሒፎ ኮይኑ ከም ዝኾነ እዩ ዝግመት እዮም ዝብሉሃ መብዛሕትኡ ግዜ እከለ ጽሒፍዎ ምዃኑ ይግመት ግምታት ማለት እዩ ኣብ ግምታት ተመርኮሰ ነገራት ኮይኖም ክዛረቡ ከለዉ ትሪኦም ኢኻ ማለት እዩ ሶ እዚ ሕጂ ብኻልእ ወገን እዚ እውን ሕጂ ክንሪኦ ኢና ማለት እዩ ኣብቲ መጽሓፍቲ ትናቶም ስክሪፕቸር እንታይ እዩ ዝብል ንዝብል ጉዳይ ክንመጽእ ከለና ነዚታት ክንሪኦ ኢና ማለት እዩ ስለዚ እዚ መጽሓፍቲ እዚ ኸኒ ተዓቂቡ ድዩ ዝብል ከዓ ክመጽእ እዩ ተዓቂቡ ድዩ ብጽቡቕ ገይሮም ክሒዞሞ ኣለዎ ዶ ልክዕ ከምቲ እቶም ነቢያት ሽዑ ዝነበሩ ሙሴ ይኹን ካልኦት ዝጸሒፎሞ ዝበሃሉ እቲ ኦሪጂናል ትሕዝትኡ ከይተቐየረ ክሳብ ሕጂ ንሱ ድዩ ዘሎ ንዝብል እውን እዚ ንባዕሉ ዓብዪ ሕቶ እዩ ማለት እዩ እዚ ባዕሉ ስኒ እንታይ ዓብዪ ሕቶ እዩ ኣሎ ድዩ ወይስ የለን ተዓቂቡ ድዩ ኣይተዓቀበን ዝብል ማለት እዩ ስለዚ ዘይተዓቀበ ምዃኑ ኢና ክንርኢ ማለት እዩ ዘይተዓቀበ ምዃኑ በቲ ዘለዎ ኦሪጂናል ትሕዝትኡ ከም ዘየለ መጽሓፍ ቅዱስ ባዕሉ ዘረጋገጾ ነገራት ንዑ እንዳጠቐስና እውን እንታይ ክንገብር ኢና ማለት እዩ ንዑ እንዳጠቐስና ክንዛረበሉ ኢና ማለት እዩ እዚ ከዓ ብምንጭን ብጥቕስን ገለ ስለ ዝኾነ ሰብ ናቱ ርእቶ ክህልዎ ክእል እዩ ምክንያቱ ማለት ዝተፈላለየ ሴክትስ ዝተፈላለየ ርእቶ ክህልዎም ክእል እዩ ግን ንሕና እቲ ዘሎ እንታይ ንገብሮ ማለት እዩ ኣትሊስት እቲ ሰብ ክሪኦ ባዕሉ ከዓ ክመራመረሉን ሞር ተኣሽሙ ክገብረና ዓርዩ ኣብቲ ጉዳይ ማለት ሞር ክሪኦ ክሪሳይዝ ገብር ወይ ከዓ በጽናዕቱ እውን ክገብር ዝተፈላለየ ዝኾነ እዚ ሪሰርች ክገብር ባዕሉ ተኣሽሙ ትገርፈሉ ኣለኻ ማለት እዩ ንዑ ስለዚ ሕጂ ኣብዘን ዝበልናየን እዚአን ንሪአን ጉዳይ ክኸውን እንከሎ ካልኣይ ከዓ መጽሓፍ ቅዱስ ንባዕሉ ሕጂ ተሓሪፉ ድዩ ኣይተሓረፈን ዝብል ጉዳይ ማለት መጽሓፍ ቅዱስ ኮራፕት ኮይኑ ድዩ ኮራፕሽን ኦፍ ዘ ባይብል ዝብል እሱ ከዓ ክንሪኦ ኢና ማለት እዩ ኮራፕት ኮይኑ ድዩ ኣይኮነን ኮራፕት እንድሕር ኮይኑ እንታይ እዩ ትመርትዖ ኮራፕት ምዃኑ ሓደ እዚ ካልኣይ ነገር ከዓ ቁርኣን ከንባዕሉ ኮራፕት ምዃኑ ነጊርና ድዩ እቲ ዝነበረ መጽሓፍቲ እዚ እውን ኣሎ እንድሕር ደኣ ኮራፕት ኮይኖም ንብል ኮይና ንሳቶም ንዓኣቶም ክንጥቀመሎም ንኽእል ዲና ኣይንኽእልን እንታይ እቲ ኮራፕት ዝኸውን እንታይ እቲ ዘይኮነ እዚታቱን ክንሪኤና ማለት እዩ ብኸመይ ከነብሎ ንኽእል ብኸመይ ከነለልዮ ንኽእል ነቲ ኮራፕት ንብሎ ሕጂ ዘለና ብኸመይ ኢና ነለልዮ ስለዚ ንዑ ናይ ምልላይ ጉዳይ ዝግበር እውን ንነብሱ ስኒ ሓደ እንታሽም እዩ ማለት እዩ ኣብኡ እውን ዓብዪ ነገር ክንዛረብ ኢና ብዙሕ ነገር ከዓ ክንርኢ ኢና ማለት እዩ ኣኮርዲንግ ቱ ዘ ባይብል ማለት እዩ ኣኮርዲንግ ቱ ዘ ባይብል ሕጂ እዚ ርኢና ኣለና ካልእ ከዓኒ መፂና ኣብቲ መጽሓፍቲ ዘሎ ኮንትራዲክሽን ንባዕሉ ኣብቲ መጽሓፍቲ ውሽጢ ዘሎ ኮንትራዲክሽን እዚ ኮንትራዲክሽን እዚ ስለምንታይ እዩ ኮንትራዲክት ኮይኑ ሕጂ ገለገለ ምንጭታት እውን ናይ ክርስቲያን ማለት እዮም ኖኖ መጽሓፍ ቅዱስ ኮንትራዲክት ኣይኮነን ኢሎም እውን ከብሉ ክእሉ እዮም ክዛረብሉ ክእሉ እዮም ስለዚ ድዩ ወይስ ኣይኮነን ንዝብል ንሕና ክንርኤና ማለት እዩ ሰብ ኣእምሮ ኣለዎ ማለት ሕጂ ንኣብነት ኣብ መንጎ ኣምላኽን ኣብ መንጎ ሰይጣን ፍልይ ዘለዎ ሰብ ይፈልጦ እዩ ሓቀይ
ሕጂ እዚ ፍልሊ እዚ ንባዕሉ ስኒ ኣብ ሓደ ቦታ ንዳዊት ዝለኣኾ እንተ ኣምላኺ ይልካ ኣብቲ ካልእ ቦታ ከዓኒ እቲ ንዳዊት ዝለኣኾ ሰይጣን ይልካ ስኒ እዚ ክልተ እዚ ሓደ እዩ ክትብሎ ይትኽእልን ኢኻ ሓደ ክኸውን ኣይክእልን እዩ ከምዚ ዓይነት ኮንትራዲክሽን እዩ ሕጂ እቲ ንሕና ንዛረበሉ ዘለና ማለት እዩ ሓደ ሰብ ኣህክም በዓል ኣሃዝያ እዚኣቶም ካልኦት እውን ኣለዉ ወዲ ክንደይ ዓመት ወዲ 12 ዓመት استي سلطان وحيزو دحري لكا ود 24 عامتي نيرون دحري لكا سلازي سني دارغا غليوم سورغاي نبوم زعابيو ابوم كيتولد نساتهم استوليدو مالو مالتي بتي كالكوليشن نساتهم زغبروا مالتي سلازي حجي نزيتاتون انتا كنغبرينا نزيتاتون كنريينا مالتي سلازي اتي كونتراديكشن زبال ا مصحف قدس زلو ነገር ወይ ከዓ ኮንትራዲክት ዝበሃል ወይ ከዓ ምግርጫው ዝበሃል ኣብ መጽሓፍ ቅዱስ ዘሎ ናይ ሓቂ ድዩ ዝጋራጨው ወይስ ናይ ሓቂ ይኮነን ወይ ስቂልና ኢና ንሕና ንዛረበሉ ዘለና የለን ድዩ ንዝብል ማለት እዩ ኦኬ ተረድኦ ሕጂ ሓደ ግዜ ዘሎ እዝኮ ከምዝን ስለ ዝኾነ እቲ ተረድኦ ንባዕሉ ሕጂ ካበይ መጽዩ ዝብል እውን ኣሎ ማለት እዩ እቲ ተረድኦ ሕጂ ንሓደ ነገር ክትርድኦ ከለኻ ስኒ መን ይኹም ገይሩ ክትርድኦ ዝገብረካ ዘሎ كوم أوديم ساتهم تحفهم ويس كوم يكون تحفهم سلزي أبي لو تتردد أخني زيتاتون كلمة إنا مالتي مخنا تتردد أتاتكو أتوم نبي هنا أبنات حجي أب قرآن انتايبل الرسول صلى الله عليه وسلم الله سبحانه وتعالى انتايبلهم لتبين لهم ما أنزل إليهم لتبين لهم حجي explain كتقولوا لهم أينا إتي نعخوري ذو القرآن سي نتوم قالوا لتبين لهم حاجه explain كتقبروا لهم حاجه كما يقرأوا يم explain زقبروا بتي الله سبحانه وتعالى ذهبهم explain قبروا ويكا يزاربوا يتنتنوا تردؤاتي نغروها بو مسرد ما نسها تردؤ مالتي حدا نجر حجه زي قطتا ات نبي انتي غير كالو مالتي نعخاسني بزعبا زغداي زي اب كالو تردؤ خيتاتو منتان جيجا تردؤ منتان كيتحز انتي غبركالو زن ينغركالو مالتي سلازي نزي خمزيتات نغرات اوكي جن امونغو عبيت نغرات الله فصيمكا حل كتغبرولو زيت ابكرسنا انا زبلكم دلو كمزي انت اشو مو تغبرولو زيت تخيل كمزي حجي زبلكم امونغو املاخنا امونغو سيطان زلو فلليسي ولا حدا سب زطف اويلن مالتي حجي نداويت زلاخو سيطان يندحري لكا نو كالك امصيو نداويت زلاخو اغزابيهر يندحري لكاس امونغو زيوم عبي غاغ يزلو عبي غاغ كوي زلو لاي كلتي امسي قنوعي كتبلو يتخلن يها مخنياتو كلت ነገር اوبوزيت زخونه ነገር كلتي انصار زخونه ነገር كلتيو حق يكتبلو يتخلن يها وي حدا حسد كونالو ወይ ድማ ክልቲኡ ሓሶት እዩ እንተ ዘይለው ክልቲኡ ቁኑዕ እንድሕር ትብል ኮንካ ወእሞ መን ኢሉ ኢኹ ዝብል እዩ ዝመፀካ ማለት እዩ እሞ መን ኢሉ ኢኹ እቲ ዝለኣኾስ መን እዩ ሸይጣን ኢሉ ኢኹ ወይስ እግዚኣብሔር ኢሉ ኢኹ ክልተ ዝተፈላለየ ሕጂ ከምዚታት ዝኾኑ ነገራት እዮም ሕጂ እቲ ኮንትራዲክት ዝበሃል ማለት እዩ ኣብ መፅሓፍ ቅዱስ ዘሎ ባዕልኻ እውን ነቲ ነገር كتفتحو ديكون كاسني ولا تمصحف قدس كفتحو زي كاله مالتي سئلو دربيو وطرح زخده اوكي حجي نزينا نحنا نزاربولو زلنا اتي قرانون محرف يو زبلو زلو نغرات نزي اتسيو مالتي نزي نغر زي اتسيو زيتات محرف مهانو بعلها تفلطو مالتي سلازي ابتي مصحف كونتراديكت زبحال نغرات كنرينا مغرጫዋት እንታይ ከም ዝኾነ ክንርኢና كمون قال نريو نجار كأمسو تتحازه بزعبا فلينا إنا هنريو أب مالت أب أريد زلو بفلاي دم أب أريد حجة خلنا بالكلنا تناي موسيقى متحفتي بولي كده عن كبار كله بزح زحازه يقالوا أت حسكيل إساس كله بزحت هاللو مالتي ماو بزحت نبيات تقيسوا مالو سلزي نايزيهم كلهم دما كونتاتهم كنرينا مالتي غاراجو ديو اي غاراجو ناب زبرسي بوزحينا هنطقالل بوزحينا نزارب مالتي اب حدشن اب بتاشمون سلازي مبزحتو غيزا كمزي اب اوريت راح زلو وي كاني اب
ኣብቲ ብሉይ ኪዳን ጥራሕ ዘሎ እቲ ምግርጫው ገለ ኮይኑ ዝስምዖም ሰባት ኣለዉ ኖ ኣይኮነን ኣብኡ ጥራሕ ዘሎ ኣይኮነን ወላ እውን ኣብ ሓድሽ ኪዳን እውን ኣሎ ስለዚ ኣብ ሓድሽ ኪዳን ንባዕሉ ዘሎ እውን እንታይ ክንገብር ኢና ማለት እዩ ክንርኢ ኢና ማለት እዩ ተሓሪፉ ድዩ ኣይተሓረፈን ድዩ ኮንትራዲክት ኣለዎ ድዩ የብልን ድዩ ንዝብል ጉዳያት እንዳኣተና ክንርኢ ኢና ማለት እዩ ሶ ኦሪትን ብሉይ ኪዳን ወይ ከዓ ወንጌል ድማ ጋስፕል ዝውን ክንርኢ ኢና ማለት እዩ ሕጂ እዚታት ንሪአሉ ግዜ ኣሎ እንደገና ካልእ ድማ ናብቲ ናይ ቀንዲ እዚ ሕጂ ብዛዕባ መፅሓፍቲ ክኸውን እንከሎ ብዛዕባ ፍሉይ ነገራት ድማ ንርኢ ኢና ንኣብነት ሕጂ ጉዳይ ናይ ትሪኒቲ እንታይ እዩ እዚ ሰለስተ ስላሴ ዝብል ጉዳይ ማለት እዩ ሰለስተ ስላሴ ዝብል ጉዳይ እንታይ እዩ ነዚ እውን ፍሉይ ዝኾነ መደብ ኣለና ብዛዕባ ናይ እውን ካብ ኩሉ ካብቲ ናይ እምነት እንዳረኣና ወላ እውን ገለገለ ኣቕሽሽቲ ዝተዛረብዎ ባዕላቶም እንታይ እዩ እዚ ጉዳይ ኢሎም ዝገለፅዎ እውን ከነምፅእ ኢና ከምኡውን ስብከታት ዝካየድ ማለት እዩ ዝተፈላለየ ሰባት ክሰብኩ ከለዉ ብዛዕባ እዚ እንታይ ኢሎም ሰቢኾም ዝብሉ ክንርኢ ኢና ማለት እዩ እዚ ሕጂ ኣብ ትሕቲ እቲ ናይ ትሪኒቲ ዝብል ጉዳይ ስሉስ ወይ ከዓ ስላሴ ዝበሃል ወይ ከዓ ሰለስተ ስላሴ ንባዕላ ሰለስተ ማለት እያ ሰለስተ ስላሴ ካብልዎ ማለት እዮም እቶም ስላሴ ስኒ ሰለስተ እዮም እቲ ስላሴ ዝብል እኹል እዩ ንባዕሉ ሰለስተ ምባል ከማ ናይ ድልየካኒ ምክንያቱ እቲ ስላሴ ዝብል ናይ ሰለስተነት እንተኣሽሙ ዘለዎ እዩ ናይ ሰለስተነት ዝገልጽ እዩ ሰለስተ ምዃኑ ዝገልጽ እዩ ስለዚ ብከምኡ መሰረት ትሪኒቲ ተባሂሉ ማለት እዩ መን ኢልዎ ከመይ መፅኡ ገለ ዝብል ብሓፈሽኡ ብዛዕባ እውን ክንዛረብ ኢና ማለት እዩ ኦኬ ካልእ ድማ ብዛዕባ ብፍላይ ድማ ነገር ክርስቶስ ዝበሃል ኣሎ መፅናዕታዊ ደሰሳ ከምዚ ናይ ክሪስቶሎጂ ዝበሃል ብዛዕባ እዚ ኢየሱስ መን እዩ ኢየሱስ እንታይ እዩ እቲ ኢየሱስ ብዛዕባ ኢየሱስ ሕጂ ብዙሕ ተፈላለዩና ኒና ዘለና ብፍላይ ድማ ምስ ክርስትና ሃይማኖት ኣብ እስልምና ዓብይ ዘፈላለየና ንሳቶም ንኢየሱስ እንታይ ኢሎሞ ኣምላኽ ስለ ዝበልዎ እዩ ንኢየሱስ ኣምላኽ ኢሎሞ በዚ እቲ ዓባይ ፍልሊ ማለት እዩ ኣብ መንጎና ዘላ እዚኣ ዓባይ ፍልሊ ኣብ መንጎና ዘላ ንሳቶም ኢየሱስ ኣምላኽ እዩ ኢሎሞ ማለት እዩ ንሕና ኣምላኽ ኣይኮነን ንብል ሶ እቲ ኣምላኽነት ናይ ኢየሱስ ዝበሃል ኣብ መጽሓፍ ቅዱሳቶም ኢሎም ዝጠቕሶ ወይ ከዓ ከም እምነት ሳቶም ዝርእዎ እዚ እቲ ዓብይ ጋግ ኣብ መንጎና ዘሎ እዩ ንሕና ንሰብ ኣምላኽ ኢልና ኣይንኣምንን ኢና ዝኾነ ሰብ እዚ ኣብ ውሽጡ ኣትዩ ወላ ተሰጊዱ ኣትዩ ወላ ከምዚ ዝኾነ ዓይነት ወላ ቶም ምሽዶ ሰብሲ ነዞም ዝተፈላለዩ ናይ እምነታት ዘሎ ከም በዓል ሂንዱይዝም ድሕር ርኢናዮ ማለት እዩ ሕጂ ናይ ሂንዱይዝም ድሕር ርኢኹሞ ወላው ኣብ ግዜ ረሱል ሰለላሁ ዐለይሂ ወሰለም ዝገርመኩም ንምንታይ ነዚኦም ተኣምንዎም ነዞም ንስኹም ሰራሕኩሞም ብኢትኩም ነዞም ብኢትኩም ፀሪብኩም ሰራሕኩሞም ከመይ ጌርኩም ተኣምንዎም ከመይ ጌርኩም ትግዝእዎም ኢልካ እንድሕር ሓቲትካዮም እንታይ እዮም ዝብሉ መስለኩም ንሳቶም እንታይ ይብሉ ንሕና ኮን ነቲ ኣብኡ ሰሪፁ ዘሎ ኣምላኽ ኢና እምበር ንግዛእ ዝረኣለ ንሪኦ እንዲና ዘለና እምኒ እኳ እዩ ግን እዚ ቅዱስ ስለ ዝኾነ ኣብኡ ኣምላኽ ሰሪፁ ኣሎ ይበሃል ማለት እዩ ስለዚ ኣምላኽ ስለ ዝኣተዎ ማለት እዩ እዚኣ ካ ልክዕ ከምቲ ናይ ተኣሽሙ ትኸውን ከምዚ ናይ ክርስትና እውን ልክዕ ከምኡ ማለት እዩ ኢየሱስ እንታይ ኢሎሞ ኣምላኽ ኣብኡ ኣሎ ስለዚ ንኢየሱስ እንታይ ገይሮሞ ሰብ እዩ ግን ኣምላኽ ኢኻ ኢሎሞ ኣት ሴም ታይም ሰብነትን ኣምላኽነትን ዝሓዘ ሓደ ሰብኣይ ኣሎ ማለት እዩ ኦኬ ወላቶም ካልኦት እውን እዞም ናይ ጣዖታውያን ሕጂ ዘለዉ ከምኡ ዓይነት ተመሳሳሊ እዩ ዘሎ ነቲ እምኒ እኮ እምኒ እዩ ባዕላቶም ሰርሑ ኣለዎ ገለ ይፈልጡ እዮም ግን እዚ ተምሳሌ እዚ ሕጂ ናይ ምስሊ ናይ ገለ ምስ ገበርዎ እቲ ገለ ዝበሃል ምስሊ ነቲ ናይ ኣምላኽነት ዝገልጽ ስለ ዝኾነ ኣምላኽ ኣብኡ ሰፊሩ ኣሎ ይብሉ ማለት እዮም ንኣብነት ሕጂ ኣብ ዝተፈላለየ ገዛ ናይ ስእልታት ረክብ ኢኻ ናይ ማርያም ናይ ኢየሱስ ናይ ገለ ስእልታት ሓቀይ ኣሎ መሊኡ ከመይ ጌርካ ነዚ ገሊኦም ሕጂ ነቲ ይሰግድሉ ትርኢኻ ናይ ክብረት ስግዳን ኢሎም ከመይ ጌርካ ትሰግድሉ ነዚ ስእሊ ተልካዮ እንታይ እዩ ዝብለካ ኣነ ኮነ ስእሊ ኮንኩን ዝሰግድ ዘለኹ እዚ ደኣ ንወረቐት እንዲ ይፈልጥ እንደ ስእሊ እዩ ከዓ ማለት ቀለማት እዩ ስእሊ እዩ
ግን እዚ ነታ ማርያም ዝብል ስለ ዝገልጽ ወይ ነቲ ኢየሱስ ዝብል ስለ ዝገልጽ ንዑ እኮ ሰግደሉ ዘለኹ ሕጂ ክሰግድ ከሎ ነቲ ወረቐት ዘይኮነ ሰግድ ዘሎ ስኒ ነቲ ንዑ ዝገልጾ ዘሎ ክብረት ወይ ወሲድዎ ዘሎ ትወረቐት ናይ እከለ ዝበሃል ኣምላኽ ስለ ዝኾነ ንዑ ይሰግደሉ ዘለኹ ዝብል ይኮ ዝህበካ እምበር እዚ ወረቐት እንዲ ማለት ኣብ ሓደ ፕሪንት እንተኣሸሙ ዝገብሩ ኢኻ ትረኽቡ ኣብ ሓደ ዝኾነ ፕሪንተር እተው ከም ዝግበረለይ ተልካ ስእሊ ተሂብካ ይስእለልካ ግን ናይ ኣቦኡ ሕጂ ስእሊ ገይሩ ሓደ ሰብሲ ነቲ ናይ ኣቦኡ ኣይሰግደሉን እዩ ምክንያቱ እቲ ኣቦኡ ኣምላኽነት ኣሎ ወይ ከዓ ዝኾነ ዓይነት ዲቪኒቲ ወይ ከዓ ዝኾነ ዓይነት ኣምላኻዊ ዝኾነ ባህሪ ኣለዎ ኢሉ ስለ ዘይኣምን ኣይሰግደሉን እዩ ንማርያም ክርኢ ከሎ ግን ንሰግደላ ወይ ንየሱስ ክርኢ ከሎ ሓወልትን ገለመታትን ግን እንታይ ይግብር ይሰግደሉ ንምንታይ ይሰግደሉ ነቲ ስእሊ ይሰግድ ዘሎ ኣይኮነን ነቲ ስእሊ ወረቐት ምዃኑ ይፈልጥ እዩ ግን ነቲ ኣብኡ ሰፊሩ ዘሎ ወይ ከዓ ነቲ እቲ ስእሊ ሒዝዎ ዘሎ ክብረት ነቲ ኣምላኽ ኢልና ንኣምኖ ነዚ ዓይነት ገሊፁ ዘሎ ወይ ነዚ መልክዕ ዝገሊፅዎ ዘሎ የቕሬታ ንዑ ኢና ንሰግድ ኣለና እዮም ዝብሎ ስለዚኒ እንታይ ማለት ሕጂ ወላ እቶም ጣዖታውያን ነቲ ሓወልቲ ሰሪሖም ከኣምንዎ ከለዉ እምኒ ምዃኑ ይፈልጡ እዮም ምናልባት እውን ንዑ ሰይሮምሲ ካልእ ካብኡ ዝበለፀ እውን ሰርሑ ኮኑ ይሰብርዎ ነቲ ቅድም ማለት እዩ ከምቲ ሰይድና ዑመር ሓደ ግዜ ዝገለፆ እንታይ ኢሉ ስሒቑ ስኒ እንታይ ደኣ ያ ዑመር እንታይ ያስሒቕካ ኢሎሞ በኺዩን ስሒቑ እንታይ ያስሒቕካ ምስ በልዎ ኣነ ዘስሓቐነ ነገር ኢሉ ንሕና ስኒ ይብል ንሕናስ ኣብ ግዜ ጃሂልያ ኣብቲ ናይ ድንቁርና ዘመን ቅድሚ ነቢ መሓመድ ሰለላሁ ዐለይሂ ወሰለም ምምፅኦም ብተምሪ ጌርና ጣዖት ንሰርሕ ነርና ክንጓዓዝ ከለናስ ብተምሪ ጌሮም በቃ ስርሕ ጭቅ ብተምሪ ትፈልጥዎም ነንሕድሕዱ ልግብግብ ይብል ሽኮራዊ ስለ ዘለዎ ማለት እዩ ብኡ ጌርና ሕጂ እንታይ ንሰግድ ነርና እንታይ ንሰርሕ ነርና ኢሉ ልክ ምስሊ ዝኾነ ምስሊ ሰብ ዝኣምንዎ እንታይ እዩ ዘለዎ ገለ ከምኡ ይሰርሑ እሞኒ ምስ ሰርሑ ወድሓርታ ይገብሮ ምስጠመዩ ማለት ኣብ መንገዲ ምስጠመዩ በቃ ሕጂ ንብልዓዮ ኢሎም ይበልዕዎ ማለት እዩ ነቲ ኣምላኾም በልዕዎ ሕጂ ተምሪ ምዃኑ ፈልጥ እዮም ዝብላዕ ነገር ምዃኑ ይፈልጥ እዮም ተረዲእኩም ይፈልጥ እዮም እሞ ንምንታይ ደኣኒ ቅድም ይሰግድሉ ነይሮም ሕጂ ካ በልዕዎ እንድሕር ኢልካ ከልግስዎ ክእሉ እዮም ምክንያቱ ካልእ ንሰርሕ ብሉ ካልእ ክሰርሕ ይኽእል እዩ ስለዚ እንታይ ማለት እዩ ሕጂ እዚ ንሳቶምሲ ይፈልጡ እዮም እዚ ነገር እዚ ማተር ምዃኑ ይፈልጡ እዮም ንሳቶም እዚ ነገር እዚ እምኒ ምዃኑ ወይ ዕንጨይቲ ምዃኑ ዝኾነ ከምዚታት ማተር ምዃኑ ይፈልጡ እዮም ሓደ እንተኣሸሙ ምዃኑ ሓወልቲ ምዃኑ ምስሊ ምዃኑ ይፈልጡ እዮም ስለዚ እንታይ ይገብሩ ኣለዉ ሕጂ ነቲ ምስሊ ይኮናን ንሕና ንሰግድ ዘለና ይብሉ እንታይ ደኣ ነቲ ኣብኡ ሰፊሩ ዘሎ ይብሉ ሕጂ ልክ ናይ የሱስ ከኣምፃዮ እሞኒ እዚ ንሕና እኮ እዚ የሱስ እኮ ሰብ ይእዎ ሰብ ነገር ሙሉእ ሰብ ከማ ንብልካ ወረገይ 100% ንብልዋ ፍፁም ሰብ ከኣብልዎ ማለት እዮም ግን ነቲ ኣብኡ ሰፊሩ ዘሎ ኣምላኽ ንዑ ኢና እንተኣሽሙ ንገብሮ ብሎ ንዑ ኢና ንሰግድ ከኣብሉ ማለት እዮም ንዑ ኢና ንሰግድ ብሉ ስለዚ ብጣዕሚ ዝገርም እዩ ማለት እዩ ከምኡ ክብሉ ከለዉ እንታይ ማለት ሕጂ እቲ ኣብ መንጎና ኣብ መንጎኦምን ዘሎ ዓብዪ ጋግ እዚ ማለት እዩ ንሕና ኸ እንታይ ንብሎም ኖ ዝኾነ ፍጡር ኣይትሰግድን ኢኻ ንዝኾነ ፍጡር ኣይትንብርከኽን ኢኻ ንሓደ ፈጣሪ ግን ነቲ ፍጡር ዝበሃል ወይ ከዓ ፍጥረት ዝበሃል ዝፈጠረ ሓደ ፈጣሪ ንዑ ጥራኻ ኢኻ ከተምልኹ ዝግባእካ ንዑ ጥራሕ ኢኻ ክትሰግድ ዝግባእካ ንብሎም ማለት እዩ ሕጂ እዚ ኣብቲ ኣብ መንጎና ዘሎ ፍልሊ ካብኣቶም እዚ እቲ ዓብዪ ፍልሊና ማለት እዩ እቲ ዓብዪ ፍልሊና ኣብ መንጎና ኣብ መንጎኦምንሲ እዚ እቲ ቀንዲ ነገር ማለት እዩ ኣብ መንጎ ክርስቲያን ስለዚ ኣብ ቁርኣን ኣብ ብዙሕ ቦታ ኣሎ ንሕና ቀስ እናበልና ክንመፅእ ስለ ዝኾንና በቢ እንተኣሽሙ እንዳዳሃሰስና ይኾን ከይድና ግን ብጀካ እቲ
ናይ ክርስቶስ ጥራሕ ዘይኮነ ወይ ከዓ ናይ ሰይድና ዒሳ ታሪክ መፅናዕታዊ ድህሰሳ እዚ ክርስቲዮሎጂ ጥራሕ ዘይኮነ ወላ ናይ ማርያም ንባዕሉ ኣሎ ማለት እዩ ማርያም ከንታይ እያ ዝብል እሱ ከዓ ብመንፅር ማርያም እውን ክትሪኣ ከለኻ ምስቲ ናይ ኦርቶዶክስ ናይ ካቶሊክና ታሒዝካ ክትሪኦ ከለኻ እቲ ናይ ማርያም ጉዳይ ከዓ እሱ ከንታይ እዩ እዚ ነገር እዚ እንታይ እዩ ዝብል እውን ይመፅእ ማለት እዩ ስለዚ ንዕኡ ከዓኒ ግዜ ሂብና እንታይ ክንገብሮ ኢና ማለት እዩ ከነብሎ ኢና ምክንያቱ ቀዳማይ ነገር እንታይ መበገሲኹም ንስኻትኩም ነዚ መፅሓፍ ቅዱሲ ተሓሪፉ ትብሉ ወይ ከዓ ከምዚ ዝብል ክኸውን ይኽእል እንታይ ይብለና መስለኩም ኣብ ቁርኣን እንታይ ይብል فويل للذين يكتبون الكتاب بأيديهم ثم يقولون هذا من عند الله ሰባቲ ባዕላቶም ፅሒፎም እዚ ካብ ኣምላኽ ይመፅ ኢሎም ዘርጊሖም ሰብ ከዓ ከም ናይ ኣምላኽ መፅሓፍ ወሲድዎ በቲ ብኡ እንዳተመርሐ ዝኸይድ ዘሎ ናይ ኣምላኽ ዘይኮነ እንከሎ ማለት እዩ ካብ ኣምላኽ ዘይመፀ እንከሎ ንሳቶም ግን ባዕሎም ፅሒፎም እዚ ካብ ኣምላኽ ይመፅ ኢሎም ነቲ ህዝቢ ኣእሚኖም ዝኸዱ ዘለዎ ማለት እዩ ፈወይሉ ይብል ወይሊ ዝበሃል ጀሃነብ ኣሎ መጀመርያ ወይሊ ዝበሃል ጀሃነብ ከእትዎም ምዃኑ ኣላህ ዝዛረበና ወይ ከዓ ብካልእ ከዓ ዘራርባ እንታይ ማለት እዩ ፈወይሉ ክብል ከሎ እዚ እውን ሓደ ዓብይ ተህዲድ ኣላህ ስብሓነ ወተዓላ ዝገብሮ ዘሎ ነዞም ሰባት እዚኦም ከምኡ ዝገበሩ ከምኡ ዝፀሓፉ ማለት እዮም እዞም ሰባት እዚኦም ዝፀሓፉ እዞም ሰባት እዚኦም ነቲ ህዝቢ ዘጥፍእዎ ማለት እዩ ካብ መንገዲ ዘውፅዎ ነዚኣቶም ፈወይሉ ክብሎም ከሎ ወይለኹም ማለት እዩ በትግርኛ ስኒ ከምዚ ወይለኹም ትብል እያ ትመፅእ ወይለኹም እያ ትብል ስለዚ ሕጂ እንታይ ማለት እዩ ብዚ فويل للذين يكتبون الكتاب بأيديهم ثم يقولون هذا من عند الله زي كاب أملاح مزي يزولو مالتهم ليشتروا به ثمنا قليلا ساتهم كأني نزل قبروا زلو كبلوا لهم يوم كبلوا مالت كهل واقع خرو خبلوا حجنا هنا أبنت حجر أي وزي زي حجة رئوا لهم كني معرفات هالله مالتي زي مزمت أحفت زي حجي معرفات هالله وزي كله معرفات ندحر رئيكم قاليو أب أولد تستمنت هالله قاليو نيو تستمنت هالله مالت بولي كدان له حدش كدان هالله أبوكريفا زبولوها هالله قاليوها كالو أزوزو مالتيهم إذا خاني نبعلو زي مصحفتي زيون تخطيلهم زخدوا له حجي نمنتايتهم كالو زي كتلو نتي كالو زخدوا نابنت حجي اب 80 حدن ندحر رئينا 80 حدن ناي اورثودوكس مصحفت له مع انه حجي ناي قطي اورثودوكس انتاي مزخدوا له 75 يم زخدوا له كم زناي 75 مالت حجي 73 مالت يكون ناي كاثوليك بلاس 2 مالتي حجي ناي كاثوليك كله يم زخدوا له ناي كاثوليك 73 زخدوا له حكي 73 مصحف اللهم كاثوليك جن ناي قبص جن كندا يخطلو 75 كلتا زياده له مالتي حجي اتخالق كداني بعل اثيوبيا ايرترا زي بعل سوريا زلو ابراشا زلو زي ناي اورثودوكس تاشمو كم بعل سربيا قلملتات ازيتات كني ندحريلنا ازيهم حجبو مبزحتهم مالتي مبزحتهم 80 حدا نخطلو 80 حدا كمان مور توم زخطلو اب اثيوبيا زلو اب ايرترا زلو زي حبشا زبحال مالتي ابتم كالوت ندحريقا كابو زتحته قال تفلالي ديفرنت زخوني اذا حجي اونلي ان اورثودوكس مالتي اب اورثودوكس طرح يزي اب اورثودوكس كل قران الله زبل حنت قران الله قران حنتيا حنت قران الله بعسرته لهجه وريدا ابتوشتا عسرته لهجه له اذا صحف حدا ግን እቲ لهجه كفلالي يخيل مالتي እቲ ترجمه خفالالي يخيل اب تግርኛታት ኣሎ እዚ ان شاء الله ሀብቲ ዝመጻሉ ጊዜ ገሊኡ ዝዋሓጥ ኣሎ ገሊኡ ካልኦት ነቲ ዝዋሓጥ ኣይውሕጥዎን ኣብ ገሊኡ ክልተ حرف بحساب يمጽእ ተሓንቲ ኣይትድመጽን ተሓንቲ ትድመጽ ገሊኦም ነቲ ክልተ ይድምጽዎ እዚ ሕጂ ኣብቲ ናይ لهجه ዝበሃል ወይ ከኣኒ ናይ 10 ዝኸውን ናይ ኣቃራርኣ ዘለና ከም ሙስልሚን ማለት እዩ መጽሓፍ ሓደ ሕጂ ኣብ ትርጉሙ ከዓ ሓደ ማለት ትርጉሙ ፈጽሙ ይቀይረን ይኽልትዩ ማለት ኣብ ትላህጃ ወላ ተተቀይረ ሕጂ ንኣብነት ኪዱ እንደኒ ኣብ ዝተፈላለዩ ዓድታት ኪዱ ናይ
أب سوريا تخيتكم تيني عرب الزراربا نبينيو أب بعض سعودية تخيتكم أب خليج تخيتكم أب أفريقيا تخيتكم قال نبينيو أتي عربهم حكي أتي لهجة زبال نسيو جن أبناء القرآن كتمتصل لكن قالوا بعض القرآن زصدقوا هلو بخمز اندحر قريكا صقم يبلون حدا خاك مصيو بخال خمزيلو اندحر قريقو صقم يبلون ابت ترجمو ግን ሓደ ትርጉም ይጥራሕ ይዝበካ بخم እዩ ሓደ ንብሎ ማለት እዩ أو اوكي حجي فويل انت يقول الله سبحانه وتعالى فويل للذين يكتبون الكتاب بأيديهم ثم يقولون هذا من عند الله ليشتروا به ثمنا قليلا إذا خان ገንዘብ ደልዮ ማለት እዩ ሕጂ ክንደይ መጽሐፍት ኣሎ كلي مصحفت له ابتناي مجمريا زرعنا مالتي معات الله معات مصحفتي ابتناي نصراوي لنا هنقولصو لنا معات مصحفت له رايو ناي سلمنا معات مصحفت له مش حنتي مصحفيا كن زلاتنا ابناي كرستنا اخيدو حجي ابناي كرستنا هتكدو كلهم كلي مصحف الله رايو معات مصحف الله حجي اذا كله مصحفت زي حجي different version يو ابزي different version version اسمها لكم of the bible اب نيمان زلو حجي تفلالي اتا حاده نابن حجنا ارثوذكس بروتستانت هيتقوملون ناي بروتستانت يوم هيتقوملون نناتو حز مالتي ازي مجمريا يريا نابنات ناي ارترا ان شاء الله زحلف غيزي كلهم زفطوا مالتي اب 2000 استبلت مالتي اب 2000 زو برينتد زخونت الله اب اثيوبيا اب ارترا مالتي بتግርኛ ተጻሐፈ قانونا كالاي قانونا قدامين كالاي نالومش كالاي قانونا زوصت الله ازي كالاي قانونا حجي ولا غلغله سبات انتي قانونا دحري قانون زي ناتي ايكونن بلكا مالتي واي كوم زبلكا ازلا مالتي سلازي حجي انتي بهالاي ابزي فويل لهم مما كتبت ايديهم وويل لهم مما يكسبون الى الله سبحانه وتعالى سلازي ويل لهم مما كتبت أيديهم نزن أدوات يا صحافة بعلم صحيفهم بإيدهم كاب الله يمز يزولو كاب الله يمز إيلهم بعلم بإيدهم صحافة ويلهم زم سوات زيهم صباح نوجو زقات أمام مالتي وويل لهم مما يكسبون نتي نعو شيء أمز رهبوز الله جنزب زحلف جزء حدا سمعوني رسني أبزي عامة زز كندزي بليون وي كندزي I don't know كندي أي حسكون بريكلتي مليون ديو قلمتات تشيتو زحالف جزري أخو منو قال خبر سمعيه كساب كلتي مليون مصحفتي ويكا تشيتو بلاك هول حجي كندي تخسيو الله مالتي ازي حجي تكاس بتاع بيت خرسيان نبعلن حجي انت عين زقبره بزعبا زخا خن الزاربينا زمص دلو مخنياتو ابزناي انت اشو اندحريهمو نابنت حجي سني ابناي زوم ار سي في ريفايزد ستاندرد فيرجن كصحفو خلو ابشحند ابشحن شحموشة مئتن ابشحن شعاتة مئتن اسران لا 50 كلتن ابشحن شعاتة مئتن 50 كلتن كزصحفو سني ابشحن 900 7 انت اشمو غيرهم اوصيمو مالتي حجي انتاي زي مجمرا صحفو ነገር ነቶም ካልኦት ኩሉ አሰምቢድዎም ከመይ ገርኩም ብዚ ከምዚ ጽሕፉ ኢሎ አውጽየሞ ሓደ ነገር አውጽየም ካብ ሆኖም ጽይና ኢንሻአላህ ማሪቆስ አሎ ዘውጽኦ ነገር ነይሩ ማሪቆስ ነው ባሉ ሕጂ ካብ 18 ወይ ካብ 9 ኒኔው የለን ኣብ ካልእ ተኣሸሙ ሕጂ ሶም አውጽዮ መሰውጽዎ ከመይ ገርኩም ተውጽኦ ኢሎም ካልኦት እንታይ ገይሮሞ ማለት እዩ እንድሕር ዛነዚ አውጽኹሞ ንሕና ኻቲ ባይብል ናትኩም ከምዘይ ሽየጥ ክንገብር ኢና አንጻርናትኩም ተዓጢና ከምደይ ሽየጥርኩም ክንገብር ኢና ምስ በሎም መሊሶም እንታይ ገይሮሞ ካልኣይ ሕታም ከውጽዎ ከለዉ ነቲ ቅድም ዘውጽዎ ኣትዮሞ ማለት እዩ ሕጂ ሪኢኹም ይእቱ كم دليتهم يوصو كم دليتهم مالتي أبت مصحف قدس موساخن مقدالن جيجا إزبل نيشتيك بحالي أبتا معت تنسائي مالتي زيتات جن أي تقوموا نساتهم مخنياتو ليشتروا به ثمنا قليلا إذا أنتي مالتي ما أنتن كبلو ما أنتن تاو قبرو كشوتو جنزب كروخبو مالتي لازم جنزب كروخبي لهم زقبرو سني أنتايو بقى ولا حنتي ايقول سومنيو زوت انت رأى كالوت هديدوم اي شطوني لازم مصحفتهم تايلوم زخونه ነገር ጎብሩ خشيطولم ምክንያቱ ሶም ገንዘብ የምደልዩ ለምንታይ ገንዘብ ደልዩ እንደሐሪልካ ኣብዚ ግዜ እንደሐሪኢኹምን ቤተ ክርስቲያናት ብዙሓት ኣብ ካናዳ በቀዳማይ ሓንቲ ዓባይ ቤተ ክርስቲያን ዝነበረት
مسلمين جزيهم بتعمي أبز حلف جيزة حنت عباية بتخرسيانيا بأمريكا كشت آدلي توانا بقى تو كشت آدلي يمنو حجي خندي يسب ويلو مالتي أي شيء أنت بايلوس بنت أشو موتيو خندي نجارات وتي مالتي حجي مجرشوا أتم ولا نصو بعلو سني توم زشوت أصلاً نحنا نماني لا ما هو شيء لهم صباح نقوم زمتيهم ناي دانسي ناي قلمتات كتقبروا ناي درفن قلنا ناي دلينينا أتليس أتوم نأملاهي لهم سجدوا زلوا أسلام نعوم نهبهم أتليس معاتهم كهبهم يحشن نمبر كالوقت اندحراتينا يوم حدا ناي دانسي تأشم هو قبروا يوم ناي حماق نقرات كقبروا يوم نزخ أن إحنا أين دلينينا إلهم بتصبوا حاسبهم تزحاشة كابعتهم مسلم أب أملاخنتو أب أملاخ تأشمو غيرو زسجدن أملخو سرعتات تقبرولو نحشنا إلهم مالتي إذن وعلوم تمرج عناتهم قنوع نيري أنا زبل قنوع كم زنبرة تمرج عناتهم حجي كم زبولكهم درجة كني تريفن له عصرت له وقال تريفن له مالتي كل جيزة ذا برنامج زي حنت ساعة راحة مستي تلفزيون تأساسي رو أنا يقرب الله مالتي سلذي إن شاء الله زخونا نقدر لكم أبتأشمو أنا أي أتوني explanation أي تقبروا لي زخونا نقدر تنتناتات هيندلينينا جن حتصير نقدر ندحر تدلي هونكم تأتيهم كتزاربوا تدخلوا مالتي قدرام سي الله I think سلذي ندحر حتصير نقدر على كاخوينو كتأتون نتخيلها كتهبر نتخيلها مالتي اوكي حاضر اوكي ابشر طيب حدا اتولني الى النيرو كم تزبلكم عشان مسألة زخوني او حدي درجة 4 اصل استرفت نايلو معتي دحان كنا عطوينا 4 وسيله عطوي كن نزمت ذل غيزه بروجرامات نغبرنا سلنخيد ذا بروجرام زي حزوا 4 جميره حساب 5 تود أبسو من حالة جزء يوم الجمعة كم زي حج مالتي فرايدي قبل 4 تجمر مالتي ساعة 4 كسب ساعة 5 مالتي زي comparative religion أبزخون عالم بتسمع على مالتي حجي بناي نايل ساعة تخيل الله بنت عشمو سهيل ساعتي قريتها قولي قال لكم أبتت عشمو تأتوا تدخلين ويوتيوب وي أبتت كأننا نعطيهم نحريهم إن شاء الله كقلت لكم مالتي كما تسألكم سلازي بزعبا زي ما تقول جزء بزح يزلنا بالطعم بزح نجارات هبزخ نرينا قد محجر إنا يدين فلت بالطعم رينا يدين فلت نجارات كن رينا مالتي كمون أمونجو كلتي وهايمانوت بمسارته سني بزح جزء يزرب بنديو اتي ناي تيك توك اتي كال قديف كمالتي نسو حالنا ويحجز زوسدن قلن سلازخوني أبز جن كم السوداء يكون سني أبزي تي زار تي أنا زمت سألكم زلوه كم زي تخشنا نجاري ولكم خيل مش هالو استود نجار كتمو جو بطرح زاد ليكم نمجبت راحهم توزوا مالتي أمبر تود نجاري مالتي سلزي أب سلمنا ندحر داني نحنا سني زن نعب نتحجين تايب لنا حدا كم يجري أسلمنا نعاقدكم تحرفوا يلو نجيركم أبي بوتا إخ تحرفوا يلو نجيركم زبل تعشم الله إذا حاجة تقصت أنا حكوا حنتي فويل للذين يكتبون الكتاب بأيديهم تبل حنت هاب أثنيا جن عاء ترجع الزخونة الله أبكالو وتا مالتي أبكالو وتا أبصح البخاري بوك صحيح فوليوم 9 الله فوليوم 9 بوك 9 نمبر 614 كتريو تخولو مالتي زون نبعلو ان شاء الله كنوم صوينانو انا حجي نعوت راح يزهو زلو ابزي اسهار ايمو لزمت زلو انا كقرب سلا زخونه زي اقديمون حجي ستونتونو نغير يلن مالتي بزعبو مخنياتو تي فيرس دار اخمو كوني زمت زلو غيزي سلازي ان شاء الله نايلو معتقن اتليس افاليطكم اللهم زي زمت زلو بروجرامات ناتي ساعة 4 كساب ساعة 5 حنت ساعات زخون عينة ريتوتات لكمون كتهبوني تخوليهم زون اب يوتيوب اب فيسبوك
ኣብ ቴሌቪዥን እውን ክትሪእዎ ትኽእሉ ኢኹም ኣብ ኣስመራ ዘለዉ ኣሕዋትኩም ንገርዎም ይርኣይዎ ማለት እዩ ስለዚ ናይ ሎም መዓልቲ በዚ ወዲእ ኣለኹ ብጣዕሚ ይቐኒለይ ሽኩረን ባረከላ ፊኩም ጋዱራ ኣምሳይ ስለ ዝኣተኻ ቴንኪ ይቐኒለይ ካልኦት እውን ኩላትኩም ኣብ ዘለኹም ማለት እዩ ስለዚ ተዛረብኩም ግን ሓፂርና ክትብሉ ትኽእሉ ኢኹም ኣብ ዝመፅእ ግዜ ግን ኣሎ ናይ ዘረባ ግዜ ጥራሕ ክንገብረሉ ኢና ስለዚ ባረከላ ፊኩም በዚ ወዲእ ኣለኹ ማለት እዩ ዝመፅእ ዘሎ ኣብቲ ውሽጢ الله يسلمك انت الكاني يحسيرك طعمتن كلات يا مدرس يحسيرك لك اخي تصيقك ان شاء الله ዝመፅእ ግዜ ንውሕ ዝበለ ክንወስድ ኢና ማለት እዩ እቲ መደብ ኩሉ ግዜ ሓደ ሰዓት እዩ ካብ ሓደ ሰዓት ኣይበዝሕን ስለ ዝኾነ እቲ መደብና ኩሉ ግዜ ኣብዚ ናይ ቴሌቪዥን ካብ ሓደ ሰዓት እውን ብጣዕሚ የብሉ ሓቂ ዘረባ እስከ ከምኡ ክንገብሮ 3-4 ሰዓት ኣብ ቲክቶክ ካብቲ ኮፍ ትብል ናይ ሓደ ሰዓት ወሲድና በዚ ክንፍትኖ ኢና ማለት እዩ ሽኩረን ብለኩም ቴንኪዩ ይቐኒለይ በዚ ወዲእ ኣለኹ ኣሰላሙ ዓለይኩም ወረሕመቱላሂ ወበረካቱ سبيلي أدعو إلى الله أدعو إلى الله على بصيرة أنا ومن اتبعني